ሰላም ወሰናይ፣ ከመይ ትቕንዩ ክቡራት ተኸታተልቲ መደባት ህላወ ሜድያ? ሎማዓንቲ ኸኣ ኣብ ዝሓለፈ መብጽዓ ከም ዝኣተወልኩም ብዛዕባ ዩኒኮር ስኮላርሺፕ ሒዘልኩም መጽየ ኣለኹ። ካብ መጀመርታ ክሳብ መወዳእታ ከመይ ጌርካ ኣፕላይ ትገብር ሒዘልኩም መጽየ ኣለኹ። እዞም ዩኒኮር ስኮላርሺፕ ዘይትፈልጥዎ፣ ኣብ ዝተፈላለያ ሃገራት ናይ ኣፍሪቃ ንዘለኹም ስደተኛታት ተባሂሉ ብUNHCR ዝተዳለወ መደብ እዩ፣ ናይ ስኮላርሺፕ መደብ ማለት እዩ። እዚ ኸኣ ከመይ ጌርካ ኣፕላይ ትገብር? ምኽንያቱ ናይ ሎም ዓመት ዩኒኮር መበል ሽዱሽተ ንሻድሻይ ግዜኡ ማለት እዩ፣ ኣብ ኣፍሪቃ ነቶም ስደተኛታት ተባሂሉ ተዳልዩ ኣሎ። ዕለት 15 ኣፕሪል ማለት እዩ፣ ናይዛ ዘለናዮ ወርሒ ናይ ሚያዝያ ክውዳእ እዩ እቲ ኣፕላይ ምግባር። ስለዚ ሓደ ብሓደ ጀሚርኩሞ ንዘለኹም፣ ምናልባት ገለ ዘይተረደእኩም እንተ ደኣ ኣሎ፣ እቶም ዘይጀመርኩሞ ድማ ካብ ሕጂ ክትጅምሩ፣ ምኽንያቱ ማይ ሓለፎን። ስለዚ ኣፕላይ ንክትገብሩ ይዕድመኩም ማለት እዩ። ቅድሚኡ ግን እተን ዩኒቨርሲቲ ኣብ ኢታሊ ዘለዋ ከመይ ይመስላ ዘርኢ ሓጻር ቪድዮ ሒዘልኩም መጽየ ኣለኹ፣ ናብኣ ከብለኩም። ሰላም ሰናይ ተኸታተልቲ መደባተይ፣ ነዛ ቪድዮ እዚኣ ትርእዩ ዘለኹም ምናልባት ንዓኹም ወይ ድማ ንኣሕዋትኩም ቤተሰብኩም ኣብ ኣፍሪቃ ንዝርከቡ ናይ ትምህርቲ ዕድል ረኺብኩም ንኽትመፁ እትሕግዝ ቪድዮ እሞ፣ ነዛ ቪድዮ እዚኣ ብምርኣይ ናብ ኣሕዋትኩም፣ ናብ ቤተሰብኩም፣ ናብቶም ነዛ ቪድዮ እዚኣ ኣገዳሲት እያ እትብልዎ ኣሕዋትኩምን ቤተሰብኩምን ሼር ክትገብርዋ ድማ የተባባዕኩም። ካብ መጀመርታ ክሳብ መወዳእታ ዩኒኮር ስኮላርሺፕ ከመይ ጌርካ ኣፕላይ ትገብር ሒዘልኩም መጽየ ኣለኹ። እቶም ዩኒኮር ስኮላርሺፕ ዘይትፈልጥዎ፣ ነቶም ኣብ ስደተኛታት ኣብ በዓል ኬንያ፣ ኣብ በዓል ዩጋንዳ፣ ዛምቢያ፣ ሳውዝ ኣፍሪካን ካልኦት ዝተፈላለያ ሃገራት ንዘለዉ ስደተኛታት ኣሕዋትና እትጠቅም ኣገዳሲት እያ። ምኽንያቱም ኣነ ንባዕለይ በዚ ዕድል ስለ ዝመጻኹ፣ ብዙሓት ሰባት ነዚ ዕድል ተጠቒሞም ክመፁ ከም ዝኾኑ ኣሚነ ድማ ነዛ ቪድዮ እዚኣ ሰርሐ ኣለኹ። ስለዚ ተኸታተልቲ ነዛ መደብ ክትኮኑ ብጣዕሚ የተባባዕኩም። ሰናይ ምክትታል። ሰላም ኣሕዋት፣ ከም ትሪእዎ ዘለኹም ናብ ጉግል መጺና ኣፕላይ ክንገብር ኢና። መጀመርታ ሰርች ንገብሮ ዩኒኮር 6 ኢልና ማለት እዩ። ሎሚ ዓመት መበል ሻድሻይ ግዜኡ እዚ ስኮላርሺፕ ንስደተኛታት ዝተኸፍተ እዩ። ከምዚ ትሪእዎ ዘለኹም ዩኒኮር 6 ኢልና ሰርች ምስ ገበርና እዚ ሆም ናይ UNHCR መጺና ኣሎ ማለት እዩ፣ ዩኒኮር ዝብል። ስለዚ ብUNHCR ዝዳሎ ዓመታዊ መበል ሻድሻይ እዩ። ንዓ ክሊክ ምስ ገበርናያ ከምዚ ትሪእዎ ዘለኹም እዚ ገጽ ኢና ንረክብ ማለት እዩ። እዚ ድማ እንታይ ይብለና ኣሎ? 39 ዩኒቨርሲቲ ሎሚ ዓመት ዕድላት ንስደተኛታት ሂበን ኣለዋ ማለት እዩ። ከምዚ ኣብ ካርታ ትሪእዎ ዘለኹም ኣብ ዝተፈላለየ ቦታታት ናይ ኢታሊ ዝርከባ ዩኒቨርሲቲታት ነዚ ዕድላት እዚ ንስደተኛታት ወለንታውያን ኮይነን ዕድላት ሙሉእ ስኮላርሺፕ ሂበን ኣለዋ ማለት እዩ። ዙም ጌርና ከነቕርቦ ንኽእል ኢና። ክንደይ ዩኒቨርሲቲ፣ በዓል መን መን ዩኒቨርሲቲ ኣለዋ ከዓ ሓደ ብሓደ ቅድሚ ኣፕላይ ምግባርና ክንሪኦ ንኽእል ኢና ማለት እዩ። ዙም ጌረ ረኣይዎ የቕርቦ ኣለኹ። ፓዶቫ ትሪእዎ ኣለኹም፣ ፓዶቫ ዩኒቨርሲቲ፣ ቬኒስ ዩኒቨርሲቲ፣ ባሪ፣ ብምልአን ዳርጋ እተን ዓበይቲ ዩኒቨርሲቲታት ናይ ዓዲ ጥልያን ነፍሲ ወከፍ ዕድል ኣሎ። ኣብ ከም በዓል ፍሎረንስ፣ ናይ ሮማ፣ ዝተፈላለየ ዩኒቨርሲቲታት ከዓ ክልተ ሰለስተ ዓይነት ዩኒቨርሲቲ ኣብ ሓደ ዓዲ ነዚ ዕድላት እዚ ከፊተን ኣለዋ። 39 ዩኒቨርሲቲታት እየን ከፊተንኦ ዘለዋ። 67 ከዓ ሰባት ሎም ዓመት ካብ ኣፍሪቃ ስደተኛታት ዝኾኑ ክቅበላ እየን። 386 ኮርሳት ከዓ ነዚ ኣፕላይ ጌርካ ካብዘን 386 ክትመርጽ ትኽእል ኢኻ ማለት እዩ። ስለዚ ኣዝዩ ሰፊሕ ዝኾነ ዕድላት ዘለዎ ናይ ዩኒኮር ስኮላርሺፕ እዩ ማለት እዩ፣ ከምዚ ንሪኦ ዘለና ማለት እዩ። ሓደ ብሓደ ናብቲ ዌብሳይት ከይድና ድማ ክንሪኦ ኢና። ከምዚ ትሪእዎ ዘለኹም መጀመርታ እቲ ኢንፎርሜሽን ምንባብ ኣገዳሲ እዩ፣ ምኽንያቱ እንታይ ኣፕላይ ንገብር ኣለና ክንፈልጥ ምእንታን። ከምዚ ትሪእዎ ዘለኹም እዚ ቀዳማይ ገጽ ነቲ ናይ ዩኒኮር ስኮላርሺፕ ኣብ ናይ UNHCR ዌብሳይት ንረኽቦ ማለት እዩ። ከምዚ ትሪእዎ ዘለኹም ንማስተርስ ዲግሪ ፕሮግራም እዚ ኣፕላይ ንዝገብሩ ጥራይ ዝቕበል። ድኾነ ናይ BA እንተ ደኣ ቅድሚ ሕጂ ዘይተምሃርኩም ኮንኩም ንማስተርስ ኣፕላይ ክትገብሩ ኣይትኽእሉን ኢኹም። ስለዚ BA ንዘለዎ ማስተርስ ኣፕላይ ንኽገብር ዝደለየ ሰብ ጥራይ እዩ ዝምርኮስ። ከምዚ ትሪእዎ ዘለኹም እዛ ሓፍትና ኣብ ቅድሚት ዘላ ኣፍሪቃዊት ቅድሚ 2 ዓመት ናብ ጥልያን መፅያ ዝጠቐማ ናታ ኣብነታዊ ቪድዮ እዩ። ከፊትኩም ክትሪእዎ ትኽእሉ ኢኹም። ኣነ እኳ ኣብዚ ኣይርእየኩምን እየ፣ ምኽንያቱ እዛ ናተይ ኮኔክሽን የብላን። ግና ኣብ ከፊትኩም ባዕልኹም ክትሪእዎ ስለትኽእሉ እቲ ናታ ስቶሪ ክትመሃሩ ትኽእሉ ኢኹም። ኣብ ዩኒቨርሲቲ ናይ ቬሮና እያ ዘላ። ብምቕጻል ኣብዚ ሆም ቀንዲ እቲ ቀዳማይ ኢንፎርሜሽን ብዛዕባ ከመይ ከመይ ምዃኑ እቲ ስኮላርሽፕ ክትረኽቦ ኢና። እዚ ስኮላርሽፕ ዩኒኮር ስኮላርሽፕ ተባሂሉ ይፍለጥ። ንስደተኛታት ኣበይ ዘለዉ፣ ኣብ ኣፍሪቃ ዘለዉ ናይ ትምህርቲ ዕድላት ንምኽፋት ዝተጀመረ እዩ። እዚ ኸኣ በቲ ናይ ኢታልያን ዩኒቨርሲቲን ናይ UNHCR ምትሕብባር ከምኡ እውን ፎሬን ኣፌርስ ናይ ኢታልያ፣ ኢንተርናሽናል ኮኦፐሬሽንን ዝተፈላለያ ካልኦት ናይ ኢታሊ ክሳይ ዝኾና፣ እዚ ናይ NGO ዝኾና ዝሕግዝ እዩ። ንዝተፈላለዩ ሃገራት ኣብ ናይ ኣፍሪቃ ንዘለዉ ስደተኛታት ዕድላት ዝህብ እዩ። ስለምንታይ? ምኽንያቱ ስደተኛታት ናይ ሃየር ኤዱኬሽን ዕድላት ንምርካብ ኣዝየን ስለ ዝጽገሙ፣ እዚ ድማ ካብቲ ውሑዳት ኢኒሽቲቭ ዝግበር ንስደተኛታት ዕድላት ንምፍጣር ማለት እዩ። ከምዚ ንሪኦ ዘለና ኣብ ዝተጠቒሰን ዘለዋ ሃገራት ድማ ኣብ ኬንያ ንዝርከቡ ስደተኛታት ሞዛምቢክ፣ ናይጀርያ፣ ኒጀር፣ ሳውዝ ኣፍሪካ፣ ታንዛንያ፣ ዩጋንዳ፣ ዛምቢያ፣ ዚምባብወ ንዘለዉ ስደተኛታት ጥራይ ዝምልከት እዩ ማለት እዩ። ንሕና ከም ኤርትራውያን ተን ቀንዲ ንርከበን ሃገራት ኣብ ኬንያ ኣሎ፣ ሳውዝ ኣፍሪካ ኣለና፣ ኣብ ዩጋንዳ ኣለና፣ ዝበዛሕና ማለት እዩ። ኣብ ካልኦት ዘለኹም እውን ክትህልዉ ትኽእሉ ኢኹም፣ ኣፕላይ ክትገብሩ ትኽእሉ ኢኹም። ብሓፈሻ ነዚአን ከተማታት፣ ነዚአን ሃገራት ዘለዉ ሰባት ይምልከት ማለት እዩ። እቲ ኣፕሊኬሽን ከምዚ ትሪእዎ ዘለኹም ተኸፊቱ እዩ ካብ መጀመርታ ማርች 1 ማለት እዩ። ሕጂ ድማ ክሳብ ዕለት 15 ኣፕሪል ናይ ሚያዝያ ኣፕላይ ክንገብር ንኽእል ኢና ማለት እዩ። ከምዚ ትሪእዎ ዘለኹም ዝበዝሐ ሓበሬታታት ኣብ ዘሎ እቲ ኮርስ ኦፈር ዝብል ዘሎ እተን 380 ገለን ዝኾና ኮርሳት እየን። ድሒርና ክንመፀን ኢና ማለት እዩ። ኣብዚኣ ክሊክ ብምግባር ነተን ኮርስ እንታይ እንታይ ዓይነት ኮርስ ኣለዎ ክንርኢ ኢና ማለት እዩ። ነፍሲ ወከፍ ሰብ ፖሲብሊ ክሳብ ክልተ ዝኾና ዩኒቨርሲቲ ኣፕላይ ክገብር ይኽእል እዩ ማለት እዩ። እቲ ናይ ነፍሲ ወከፍ ዩኒቨርሲቲ ድማ ካብ ማርች 1 ጀሚሩ ክሳብ ኣፕሪል 15 ዘሎ ዝተፈላለየ ክሳይ ኦፕን ደይ ኣለዎ ማለት እዩ። ከምዚ ትሪእዎ ዘለኹም ከዓ እዚ ናይ ኣድሚሽን ክራይተርያ እንታይ እንታይ የድልየካ ድማ ኣብኣ ክሊክ ጌርና ኣቲና ኣለና። እዚ ድማ ከም ሓደ ንስኻ ከም ተምሃራይ እንታይ እንታይ ዓይነት ሪኳየርመንት፣ እንታይ እንታይ ዓይነት ወረቐት ክህልወካ ኣለዎ ነዚ ስኮላርሽፕ ኣፕላይ ንምግባር ሓደ ብሓደ ክንመጽእ ኢና። መጀመርታ ከምተን ዝበልኩኹም ኣብዘን ሃገራት እዚአን ክትህልዉ ኣለኩም። ኣብ ኬንያ፣ ሞዛምቢክ፣ ኒጀር፣ ናይጀርያ፣ ሳውዝ ኣፍሪካ፣ ዩጋንዳ፣ ታንዛንያ፣ ዛምቢያ ኤንድ ዚምባብወ ማለት እዩ። ኣብዚአን ዘለኹም ናይ ስደተኛ ወረቐት ዘለኩም እንተኾይኑ ኣገዳሲ እዩ ኣፕላይ ክትገብሩ ማለት እዩ። ቀጺልና ከምዚ ንሪኦ ዘለና ድማ ኣብ ካልኣይ እንታይ ክንብለና ኣለዎ፣ እቲ እኹል ዝኾነ ወይ ብቑዕ ዝኾነ ኣድሚሽን ንኽንረክብ ኣብዘን ዩኒቨርሲቲታት እዚአን ክህልወና ኣለዎ። ካብ ነፍሲ ወከፍ ዩኒቨርሲቲ ዝተፈላለየ ድሌት ስለ ዘለወን ከዓ ኣብኡ ክንሪኦ ንኽእል ማለት እዩ። ሳልሳይ ድማ እቲ ናህና GPA ካብ 3 ነጥቢ ንላዕሊ ክኸውን ኣለዎ። እዚ ግን ናብተን ዝተምሃርናዮ ዓድታት ከዓ ይፈላለ። ናይ ኤርትራ እንተ ደኣ ርኢና ካብ 4 ስለ ዝሕሰብ ብናይ ኤርትራ ኖርማል ኣብኡ ከሎ ክንርድኦ ንኽእል ኢና። ናይ ካልኦት ሃገራት ተኾይኑ ግን ካብ 100፣ ካብ 110 ዝተፈላለየ ነገር ዝሓስብኦ ስለ ዘለዋ ኣብኡ ኣቲና ክንሪኦ ንኽእል ኢና። ከምዚ ትሪእዎ ዘለኹም ኣብዚኣ ክሊክ ምስ ገበርና ናይቲ ዓዲ ብኸመይ ዓይነት ኣወሃህባ ነጥቢ እዩ ርኢና ድማ ዝተፈላለየ ቴብል ኣለና። ካልኩሌት ጌርና ናህና ብቕዓት ኣብ ክንደይ ይርከብ ክንሪኦ ንኽእል ማለት እዩ። ካብኡ ብምቕጻል ራብዓይ ድማ እቲ ናህና ኳሊፊኬሽን፣ ናይ ዲግሪ ኳሊፊኬሽን ማለት እዩ። ቅድሚ 2019፣ ድሕሪ 2019 ዝወሰድናዮ ኳሊፊኬሽን ክኸውን ኣለዎ። ኣብ 2019 ወይ 2020፣ 2021 ዝተመረቕና ክንከውን ኣለና ማለት እዩ። ገለገለ ዩኒቨርሲቲ ነዚ ይሓታ ማለት እዩ። ኩለን ኣይኮናን፣ ገለገለ ዩኒቨርሲቲ ግን እዚ ብዘየገድስ ክቕበላኻ ይኽእላ ማለት እዩ። ግን ብሓፈሻ ዝበዝሓ ዩኒቨርሲቲ ክሳብ 2019 መወዳእታ ዝተመረቕካ ክትከውን ኣለካ ይብሉ። ገሊኦም ድማ ከምኡ ስለ ዘይብሉ ኣብ ነፍሲ ወከፍ ዩኒቨርሲቲ ኣቲኹም ነቲ ናተን ክራይቴርያ ክትርእይዎ ትኽእሉ ማለት እዩ። ሓሙሻይ ድማ ነቲ ስፔሲፊክ ዝኾነ ሪኳየርመንት ኣድሚሽን ንኽህበካ ሓደ ዩኒቨርሲቲ ከተማልእ ኣለካ ማለት እዩ። ሕጂ ዩኒቨርሲቲ ፓዶቫ ካብ ዩኒቨርሲቲ ናይ ሮማ ወይ ድማ ካብ ናይ ፍሎረንስ ዝተፈላለየ ሪኳየርመንት ክህልዋ ስለ ዝኽእል ናብቲ ናይቲ ዩኒቨርሲቲ ሊንክ ኣቲኻ እቲ ዘድሊ ክራይቴርያ ከተጽንዖ ኣለካ ማለት እዩ። ካብኡ ብምቕጻል ድማ ኣብ መበል ሻድሸይቲ ቅድሚ ሕጂ ኣብ ዝኾነ ናይ ኢታሊ ዩኒቨርሲቲ ኣቲኻ ዝኾነ ዓይነት ናይ ዲግሪ ፕሮግራም ተማሂርካ ክትከውን የብልካን ማለት እዩ። ምኽንያቱ ቅድሚ ሕጂ ዝተማሃርካዮ እንተ ደኣ ኣሎ ኣብ ናይ ጥርያን ዩኒቨርሲቲ ነዚ ስኮላርሽፕ ብቑዕ ኣይኮንካን ማለት እዩ። ስለዚ ከም ስደተኛ ንስደተኛ ናይ ትምህርቲ ዕድል ንምኽፋት ስለ ዝኾነ ንመጀመርታ ግዜኻ ኣብዚ ዩኒቨርሲቲ ትምህርቲ ትደሊ ምህላውካ ክፍለጥ ኣለዎ ማለት እዩ። ሻውዓይ ከዓ እቲ ናትካ ናይ እንግሊሽ ክእለትካ ድማ ጽቡቕ ክኸውን ኣለዎ። ምኽንያቱ እቲ ትምህርቲ ናይ ማስተርስ ብእንግሊሽ ስለ ዝኾነ። ስለዚ እቲ ንስኻ ከም ካልኦት ዩኒቨርሲቲ ነቲ ናትካ ናይ ቶፍል ወይ ካልእ ኣይሓቱኻን እዮም። ምኽንያቱ ንሕና ብፍላይ ከም ኤርትራውያን እቲ ንሕና ዝተማሃርናዮ ናይ ዲግሪ ፕሮግራም ብእንግሊሽ ዝኾነ ብኡ ጌርና ወይ ድማ በቲ ሜዲየም ኦፍ ኢንስትራክሽን ዝብል ወረቐት እንተ ደኣ ኣለና ብኡ ጌርና ኣፕላይ ክንገብር ክቅበሉና ይኽእሉ ማለት እዮም። ከይትርስዕዎ፣ ከምዚ ትሪእዎ ዘለኹም መወዳእታ ኣፕላይ ትገብረሉ 15 ኣፕሪል እዩ ማለት እዩ። ከምዚ ትሪእዎ ዘለኹም ድማ እዘን ዝተፈላለያ ዩኒቨርሲቲ ኣብ ዝተሓተ ጠቒሰን ዘለዋ ዶንጌን ካብ ዕለት 1 ማርች ዶንጌን ነቲ ናተን ኣፕሊኬሽን ዝኸፍቶ ስለ ዝኾና፣ ክሳብ ዕለት 15 ናይ ኣፕሪል ሲ በብሓደ ክኸፍቶ እየን። ገሊአን ዕለት 15 ኣፕሪል ዝኸፈቶ ኣለዋ፣ ገሊአን 15። ኣብዚ ግዜ እዚ ግን ዝበዝሓ ከፊተንኦ ኣለዋ ማለት እዩ። ስለዚ ኣቲኹም በቲ ናተን ሊንክ ኣፕላይ ክትገብሩ ትኽእሉ ኢኹም። እዚኣ ናይ መወዳእታ ተኸፊታ ዘለዋ ትሪእዋ ዘለኹም ጽባሕ ትኽፈት ኣፕሪል 2 ኣብ ዩኒቨርሲቲ መሲና ጥራይ እምበር ካልኦት ኦሬዲ ከፊተን ኣለዋ ማለት እዩ። ከምዚ ትሪእዎ ዘለኹም ነቲ ናትካ ኣፕሊኬሽን ሰሌክት ንክገብሩ እንታይ እንታይ ዘድልየካ፣ እንታይ ዓይነት ዶኩሜንት ክህልወካ ኣለዎ ዝብል ከዓ ሓደ ብሓደ ኣብዚኣ ሸውዓተ ጠቒሶምን ኣለዉ። መጀመርታ ሬፊጂ ኣይዲ ካርድ ወይ ፕሩፍ ኦፍ ሬጅስትሬሽን፣ ሬፊጂ ምዃንካ ዘፍልጥ ክህልወካ ኣለዎ ማለት እዩ። እዚ ኣገዳሲ እዩ ንኹላትና ክንኣፕላይ ንገብር ማለት እዩ። ካልኣይ ከዓ እቲ ናትካ ሰርቲፊኬሽን ናይ ኳሊፊኬሽን ናይ ዲግሪ ኮርስ ከም ዝወሰድካ ሰርቲፊኬት ክህልወካ ኣለዎ ማለት እዩ። እዚ ኣገዳሲ እዩ። ሳልሳይ ድማ ከምዚ ኣብዚ ትሪእዎ ዘለኹም ነፍሲ ወከፍ ኮርስ ነናቱ ክራይቴርያ ኣለዎ ኢለኩም ነይረ ኣቐዲመ ማለት እዩ። ምናልባት እቲ ትወስድዎ ትኣትውዎ ኮርስ ኤግዛም ዘድልዮ እንተ ደኣ ኮይኑ እቲ ናይቲ ኤግዛም ከም ዝሓለፍካ፣ ኤግዛም ዘየድልዮ እንተኾይኑ ዋላ ሓንቲ ኣገዳሲ ኣይኮነን ማለት እዩ። ኤግዛም ኣለዎ የድልዮ ኤግዛም ግበር ተኢሎምኻ ግን ናይቲ ኤግዛም ከም ዝሓለፍካ ማለት እዩ። ራብዓይ ከዓ እቲ GPA ዶኩሜንት ናትካ ፋይናል ኣብ ግራጁዌሽንካ ትወሃቦ ድሕሪ ግራጁዌሽን ንሕና ነውፅኦ ማለት እዩ። እቲ ናትና GPA ዘለዎ ዶኩሜንት የድልዩ። ሓሙሻይ ካሪክለም ቪታ፣ CV ኢልና ንጠቕሶ ማለት እዩ። ብዛዕባ ዝተማሃርካዮ፣ ብዛዕባ ዝሰራሕካዮ፣ ብዛዕባ ዝተፈላለየ ናትካ ናይ ሕሉፍ ናይ ትምህርትኻ ይኹን ናይ ስራሕካ ኣገዳሲ እዚ ካሪክለም ቪታ ከተዳሉ ኣለካ ማለት እዩ። ድሕሪኡ ቀጺሉ ዝመጽእ ድማ ሞቲቬሽን ሌተር እዩ። እዚ ሞቲቬሽን ሌተር ዝበሃል ድማ እንታይ እዩ? ንስኻሲ ስለምንታይ ኢኻ ነዚ ኮርስ እዚ መሪጽካዮ ዘለኻ? ንዓኻ ሞቲቬት ዝገብረካ ነዚ ንኽተጽንዕ እንታይ እዩ ዝብል ኣብዚ ሞቲቬሽን ሌተር ምጽሓፍ የድልየካ። ኣብ ነፍሲ ወከፍ ዩኒቨርሲቲ ኣቲኻ እንታይ ዓይነት ሞቲቬሽን ሌተር፣ ከመይ ዝበለ ሞቲቬሽን ሌተር ክትጽሕፍ የድልየካ ከዓ ክትሪኦ ኣገዳሲ እዩ ማለት እዩ። ሻውዓይ ከዓ ድኾነ ካልእ ኣገዳሲ ዝኾነ ስፔሲፊክ ዝኾነ ሪኳየርመንት ወይ ድማ ወረቐት የድሊ እንተኾይኑ ኣብቲ ናይቲ ዩኒቨርሲቲ ዌብሳይት ኣቲኻ ክትሪኦ ትኽእል ማለት እዩ። ከም ዝበልናዮ እዘን ሸውዓተ ኣገደስቲ እየን። ሬፊጂ ኣይዲ ካርድ፣ ሰርቲፊኬት ናትካ ናይ ኳሊፊኬሽን፣ ድኾነ ኤግዛም ዘድልየካ ተኾይኑ ድማ ንዕኡ ሓሊፍካ ወይ ድማ ተሪፍካ ዝብል ወረቐት፣ ናትካ ካልእ ናትካ ድማ እዚ ናትካ GPA ማለት እዩ። ከም ዝተምሃርካ ናይ ዲግሪ ፕሮግራም GPA ናትካ ኣገዳሲ እዩ ማለት እዩ። ካሪክለም ቪታ፣ CV ወይ ረሲም እዩ። ሞቲቬሽን ሌተር ድማ ንዓኻ ሞቲቬት ዝገብረካ ነቲ ኮርስ ክትመሃሮ፣ ካልእ ዝተፈላለየ ዶኩሜንት ዘለካ ኣገዳሲ ዝኾነ ከዓ ኣፕላይ ንክትገብር ከተዳልዎ ኣለካ። ቅድሚ ኣፕላይ ምግባርካ ናይ ነፍሲ ወከፍ ዩኒቨርሲቲ ኮርሳት ኣቲኻ ክትሪኦ ማለት እዩ። ምክንያቱ ነፍሲ ወከፍ ዩኒቨርሲቲ ዝተፈላለየ ክሓተኻ ስለ ዝኽእላ፣ መብዛሕትኡ ሓደ ዓይነት እዩ፣ ግን ዝተፈላለየ ከይህልዎ ኣብቲ ዩኒቨርሲቲ ትደልዮ ኣቲኻ ዲተይል እቲ ዘድሊ ነገራት ክትሪኦ ትኽእል ኢኻ ማለት እዩ። ካልእ ከዓ ዝተፈላለየ ካልእ ከምዚ ፌክ ዝኾነ ወረቃቕቲ ገለ ድማ ክትገብር የብልካን ዝብል ኣብዚ ፅሑፍ በዚ ቀይሕ ትሪእዎ ኣለኹም። ምክንያቱ እቲ ፌክ እንተ ደኣ ተረኺቡ እቲ ንዓኻ ብናይ UNHCR የቕፅዐካ ስለ ዝኾነ ማለት እዩ። ከምዚ ትሪእዎ ዘለኹም እቲ ድኾነ ነገር ቅድሚ ኣፕላይ ምግባርካ ተገዲስካ ድኾነ ዓይነት ጌጋታት ከይህልዎ እቲ ናትካ ወረቃቕቲ ክትሪኦ ኣለካ። ካብ መጀመርታ ካብ ሽምካ ኣብቲ ናይ ትምህርትኻ ዘሎ ሽም፣ ኣብ ናይ UNHCR ዘሎ ሽም፣ ኣብ ኩሉ ቸክ ብምግባር ክትፅንዖ ክትፈልጦ ኣለካ ቅድሚ ኣፕላይ ምግባርካ ማለት እዩ። ካልእ ከምዚ ትሪእዎ ዘለኹም ነፍሲ ወከፍ ዩኒቨርሲቲ በበይኑ ዝኾነ ደድላይን ክህልዎ ስለ ዝኽእል ኣትይኹም ኣብቲ ናትካ ዩኒቨርሲቲ ክትሪእዎ ኣለኩም። ግና ዝበዝሐ ካብ ዕለት 1 ማርች ክሳብ 15 ኣፕሪል ኣፕላይ ናትገብር ይብል ማለት እዩ። ብዝከኣለኩም ግን ነቲ ናትኩም ዩኒቨርሲቲ ኣቐዲምኩም ክትገብሩ ትኽእሉ ኢኹም። ማክሲማም ከዓ ክሳብ ክልተ ዩኒቨርሲቲ ኣፕላይ ክትገብሩ ትኽእሉ ኢኹም። ክሳብ ሰለስተ ኮርስ ከዓ ኣፕላይ ክትገብሩ ትኽእሉ ኢኹም ማለት እዩ። ከምኡ እውን እቲ ዩኒቨርሲቲ ካብ ነፍሲ ወከፍ ዩኒቨርሲቲ ዝፈላለ ተገዲስኩም ክትርእይዎ ኣለኩም። ካልእ ሰሌክሽን ፕሮሰስ ብኸመይ ብኸመይ መንገዲ እዮም ሰባት ዝመርፁ እንተ ኢልና፣ ዝበዝሓ ዩኒቨርሲቲ ኣብ ክልተ ዓይነት ሰሌክሽን ፕሮሰስ ይምርኮሳ ማለት እዩ። እቲ ቀዳማይ መጀመርታ ቀዳማይ ደረጃ ንሓደ ሰብ ካብቶም ብዙሓት ፍሉጥ እዩ፣ ብዙሓት ኣፕላይ ክገብሩ እዮም። እቲ ቀዳማይ ዓይነት ኢቫሉዌሽን ዝገብርዎ ወይ ንክመርፁ ዝገብርዎ ማለት እዩ፣ በቲ ናትካ ዘለካ ነፍሲ ወከፍ ዶኩሜንት ክኸውን ከሎ መጀመርታ እቲ ናትካ GPA ካብ 0 ክሳብ 20 ነጥቢ ኣለዎ ማለት እዩ። እቲ ንስኻ CV ፅሒፍካ፣ ሬዚዩም ፅሒፍካ ትህቦ ከዓ ካብ 0 ክሳብ 10 ኣለዎ። እቲ ናትካ ዝመረፅካዮ ዓውዲ ምስቲ ኣብ ክትመሃሮ ክትቅፅሎ ደሊኻ ዘለኻ ዓውዲ ድማ ናይ ካብ 0 ክሳብ 10 ዝኾነ ነጥቢ ኣለዎ ማለት እዩ። ስለዚ ቶታሊ ካብ 40 ይሕሰብ እቲ ነጥቢ ማለት እዩ። ነዚ ደሚሮም ድማ ካብ 25 ንታሕቲ ዘምፅኣኽሞ ወላ ሓንቲ ዓይነት ርክብ ኣይገብሩን እዮም ምሳኹም። እንተ ደኣ ካብ 25 ነጥቢ ንላዕሊ እንተ ደኣ ኣምፂእኹም ግን ንዓኹም ኮንታክት ብምግባር ናብቲ ካልኣይ ስቴፕ ከሕልፍኹም ይኽእሉ ማለት እዩ። ስለዚ ከምቲ ዝበልናዮ ብድምር ካብ 40 25 ንታሕቲ ዘምፅአ ኮንታክት ኣይገብሩኹን እዮም። ካብ 25 ንላዕሊ እንተ ደኣ ኣምፂእኹም ግን ኮንታክት ብምግባር ንዓኹም ናብቲ ካልኣይ ስቴፕ ሓሊፍኩም ኣለኹም ክብልኹም ይኽእሉ ማለት እዩ። ብምቕፃል እቲ ካልኣይ ስቴፕ ድማ ኢንተርቪው እዮም ዘግብሩኹም ማለት እዩ። ኣብዚ ካልኣይ ስቴፕ ነቶም ተፀዊዕኹም ዘለኹም ሰባት ብኢሜይል ሓቢሮምኹም ዘለዉ ብኦንላይን ዙም ብምግባር እቲ ናትኩም ኖውሌጅ ኣብቲ ኣርእስቲ ኣብቲ ዲፓርትመንት መሪፅኩሞ ዘለኹም ናትኩም ድሕረ ባይታ ናትኩም ኢንግሊሽ ፍልጠት ናትኩም ካብ 40 ስኮር ይገብርዎ። ካብ 40 ደሚሮም ሽዑ ኢንተርቪው ምግባር መን ምዃንኩም ይፈልጡኹም ማለት እዩ። እቶም ካብኦም ዝሓለፍኩም ድማ ነፍሲ ወከፍ ዩኒቨርሲቲ ክልተ ወይ ሓደ ሰብ እያ ትቕበል። ኣብ መወዳእታ ንስኹም ነቲ እንታይ ዝበሃል ዕዉታት ምዃንኩም ትንገሩ ማለት እዩ። ኣብቲ ኢንተርቪው ከዓ እቲ ናትኩም ናይ ራሽን ካርድ ክኸውን ይኽእል እዩ ወይ ድማ ሬፊጂ ኣይደንቲቲ ካርድ ሒዝኩሞ ክትመፁ ኣለኩም ማለት እዩ። ነፍሲ ወከፍ ዩኒቨርሲቲ ነናተን ዓይነት ዝኾነ መንገዲ ኣለወን ማለት ክንብል ንኽእል ማለት እዩ። ከምዚ ትሪእዎ ፅናዕኩም እተን ኣገደስቲ ወረቓቕቲ እዘን ዝረኸኹመን እዮም። ሕጂ ድማ ከመይ ጌርኩም ኣብዛ ኮርስ ኦፈር ትብል ዘላ ኣትይኹም ኣፕላይ ትገብሩ፣ ነፍሲ ወከፍ ዩኒቨርሲቲ ከመይ ጌርኩም ትረኽብወን፣ ኣብ ነፍሲ ወከፍ ዩኒቨርሲቲ ከዓ ከመይ ጌርኩም ናትኩም ዲፓርትመንት ትመርፁ ኣብ ካልኣይቲ ክፋል ሒዘልኩም ክመፅእ እየ። ሰናይ ምክትታል። ሰላም ሰናይ፣ ከምዚ ትሪእዎ ዝፀናሕኩም ቀዳማይ ክፋል ነዚ መስል፣ ካልኣይ ክፋል ኣብ ቀረባ መዓልትታት ሒዘልኩም ክመፅእ። ሓደሽቲ ዝኾንኩም ሳብስክራይብ ግበሩ። ነዛ ቪድዮ እዚኣ ይጠቕሞም እዩ ትብሉ ኣሕዋትኩም እንተ ደኣ ኣለዉ ኮይኖም ከዓ ናብኦም ሼር ክትገብርዎ ኣገዳሲ እዩ። ምክንያቱ ናይ ብዙሓት ሰባት ህይወት ክትልውጥ ስለ ትኽእል። ኣነ ንባዕለይ በዚ ዕድል ዝተጠቒመ ስለ ዝመፃኹ ንብዙሓት ኣሕዋተይ ከም ዝጠቅም ከዓ ኣይጠራጠርን ማለት እዩ። ካልኣይ ክፋል ኣብ ቀረባ መዓልቲ ሒዘልኩም ክመፅእ እየ። ሰናይ ምክትታል። ቻው።